ሰላም፣ ከመይ ተምስዩ ተኸታተልቲ ፈነወ ሬድዮ ቢቢሲ? ነዚ ምሸት ዝሓዝናዮም ትሕዝቶታት ክንላለየኩም። ጉዳይ ዶብ ኢትዮጵያን ሱዳንን። ጸጥታ ኣካል ኣብ ክረምቲ ሓይሊ ጸጥታ ኣብ ጎንና እዩ ነይሩ። ሕጊ ከኽብር ናብ ትግራይ ምስ ከደ ግና መጺኡ ወሪሩና። ቤት ምኽሪ ክልል ቤንሻንጉል ጉሙዝ መሰል ዘይምኽሳስ ኣርባዕተ ኣባላቱ ኣልዒሉ። ሽፍታዎች ሸፋቱ ትንኮያ ካብ ምፍጻም ዝዓርፉ ኣይኮኑን። ኣብዚ እዋን እዚ ኣብ ገለ ቦታታት ጥቕዓት ይፍጽሙ ኣለዉ። ዶክተር ኣድሃነ ሃይለ ኣብ ዝሓለፈ ዓርቢ እዮም ሓሊፎም። ንወዶም ኣዘራሪብና ኣለና። ዶክተር ኣድሃነ ኣብ ደቡብ ትግራይ መኾኒ ቦየ ገራርሳ ዝበሃል ቦታ ብ1943 ዓመተ ምህረት እዩ ተወሊዱ። ክታበት ኮሮና ቫይረስ ዝወሰደ ኢትዮጵያዊ ዶክተር። ሓጸርቲ ዜናታት እውን ሒዝና ኣለና። ክትከታተሉና ዝዕድመኩም ኣክሊሉ ጸጋይ። ወሃቢ ቃል ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ሎም መዓልቲ ኣብ ዝሃብዎ መግለጺ፣ መንግስቲ ኢትዮጵያ ነቲ ምስ ሱዳን ዘሎ ጉዳይ ብቕርበት ይከታተሎ ከም ዘሎን እቲ ጎንጺ ውሑዳት ወተሃደራት ሱዳን ከም ዝተለሙ እውን ተዛሪቡ። ብተወሳኺ እቲ ምንቅስቓስ ብዘይካተን ሃገራት ንሃገራት እቲ ዞባ ናብ ኲናት ንምእታው ዝዓለመ ከም ዝኾነን መንግስቲ ኢትዮጵያ ሃወኽቲ ዝበሎም ሓይልታት ናብ ዝደልይዎ ኲናት ንምእታው ከም ዘይሃጽጽን ገሊጹ። ሎሚ ንቢቢሲ ቃሎም ዝሃቡ ኣብቲ ምስሕሓብ ማዕቢሉሉ ዘሎ ዞባ ዘልምዑ ዝነበሩ ሓረስቶት ድማ ኣዝርእቶም ከም ዝተቓጸለን ከም ዝተዘመተን ተዛሪቦም። ኣይተ ይበይን ዝተባህለ ሓረስታይ ኣስታት 400 ሄክታር ኣዝርእቲ ከም ዝተቓጸሎን ከም ዝተዘመቶን ይገልጽ። ጸጥታ ኣካል ክረምቲ ላይ ኣብ ክረምቲ ሓይሊ ጸጥታ ኣብ ጎንና እዩ ነይሩ። ሕጊ ከኽብር ናብ ትግራይ ምስ ከደ ግና ክፍተት ስለ ዝተፈጥረ መጺኡ ወሪሩና። ዝነድድ ኣንዲዱ ሰብ እውን ጎዲኡ። እናተኣከበ ዝነበረ ኣዝርእቲ ድማ ዘቃጽሉ ኣቃጺሎም፣ ጽዒኖም ዝወስድዎ እውን ጽዒኖም ወሲዶሞ። ኣርባዕተ ዝኸውን ገዛ ነይሩ ኣዕንዮሞ። ኣቑሑትን ናይ ማይ መኪናን እውን ኣዕንዮምለይ። ጣፍ እውን ነይሩ ዝተኾልሰሰ ኣቃጺሎሞ። ለብዘበን ናተይ ብውሕዱ 400 ሄክታር ዝኸውን እዩ ነይሩ። እዚ ኣይሓዘን ተባሂሉ ካብ ሄክታር 10 ኩንታል ዝርከቦ መሸላ እዩ። 10 ይመጣል። ከሰተ ውበቱ ዝተባህለ ካልእ ሓረስታይ እውን ተመሳሳሊ ርእይቶ ሂቡና። የተራገፈውን ጫኑ። ነቲ ዝተራገፈ ጽዒኖሞ፣ ነቲ ዘይተራገፈ ኣራጊፎም ወሲዶሞ። ኣብቲ ጎቦታት ድማ ድፋዕ ኩዒቶም፣ ናተይ ገዛ እውን ኣቃጺሎሞ። ንሕና ናብ 400 ሄክታር ኢና ንሓርስ ነይርና። ሎሚ ዘበን ግን ናብ 100 ሄክታር ኢና ኣልሚዕና። ሓቂ እየ ዝዛረብ፣ ክሳብ 501 ኩንታል ዘፍረኹሉ ዓመት ነይሩ። መሸላ እውን ልዕሊ 200 ዝሓፈስኩሉ እዋን ነይሩ። ሕዚ ግን ነቲ ከባቢ ገዲፍናዮ ወጺና። ይገርመካ፣ ናይ መንግስቲ ልቓሕ ሒዝና ኢና። ባንኪ እኳ ሎሚ መዓልቲ ዕዳ ኣይከፈልካን ኢሎም ገዛኻ ብሓራጅ ክነጫርቶ ኢና ኢሎም ኣብ ኣፍ ደገ ገዛይ መልእኽቲ ጠቂዖም ከይዶም። ሚኒስትሪ ዜና ሱዳን ኣብ ትሕቲ ኢትዮጵያ ዝጸንሐ መሬት ሱዳን ከም ዝተቖጻጸሩ ብቐዳም ንሮይተርስ ሓቢሩ ነይሩ። ፈይሰል ሳልሕ ኣብቲ ምስ ሮይተርስ ዝገበሮ ቃለ መሕትት፣ ዝኾነ ጸገም ብዘተ ክፍታሕ ይኽእል እዩ ዝብል እምነት እዩ ዘለና ክብል ምዝራቡ ይዝከር። እንተኾነ፣ ሰራዊትና ንዝተመንዘዐ መሬትና ናይ ምምላስ ሓላፍነት ኣለዎ። ስለ ዝኾነ ድማ፣ ኣብዚ ሰዓት እዚ ካብ 60 ክሳብ 70 ሚእታዊት ካብቲ ብኢትዮጵያውያን ሓረስቶት ተታሒዙ ዝጸንሐ መሬትና መሊስና ሒዝናዮ ኣለና ምባሉ ጸብጻብ ሮይተርስ የመልክት። ቤት ምኽሪ ክልል ቤንሻንጉል ጉሙዝ ኣርባዕተ ኣባላቱ ዝነበሮም ናይ ዘይምኽሳስ መሰል ኣልዒሉ። እቲ ካብ ክሲ ዘድሕን ሕጋዊ ውሕስነቶም ምስቲ ኣብ ዝሓለፈ ሰሙን ኣብ ክልል ቤንሻንጉል ጉሙዝ ዝተፈጸመ ቅትለት ብዝተሓሓዝ ከም ዝተላዕለ ክለዓል ከም ዝተወሰነ ተፈሊጡ ኣሎ። ሃይሉ ሳህለ። ክልላዊ ቤት ምኽሪ ቤንሻንጉል ሎሚ ሰኑይ ኣብ ዘካየዶ ህጹጽ ኣኼባ ኣቶ ኣድጎ ኣምሳያ፣ ኣቶ ሽፈራው ጨሊቦ፣ ኣቶ ግርማ መኒን ኣቶ ኣረጋ ባልቢድን ናይ ዝተባህሉ ሰብ መዚ ዝነበሮም ሕጋዊ ጉልባብ ክቕንጠጥ ወሲኑ ኣሎ። ኣርባዕቲኦም ምስቲ ኣብ ዝሓለፈ ሰሙን ኣብ ዞባ መተከል ዝተፈጸመ ቅትለት ልዕሊ 200 ሰባት ብዝተሓሓዝ ናይ ዘይምኽሳስ መሰሎም ከም ዝተላዕለ ሓላፊ ህዝባዊ ርክባት እቲ ክልል ኣቶ መለሰ በየነ ንቢቢሲ ተዛሪቡ። ባለፈው መተከል ዞን ቡለን ወረዳ ኣብ ዝሓለፈ ኣብ ዞባ መተከል ወረዳ ቡለን ኣብ ልዕሊ ንጹሃት ዜጋታት ዝበጽሐ ሞትን ዕንወት ንብረትን ከምኡ ድማ ኣብ ዝተፈላለዩ ከባቢታት ዘጋጠመ ምፍንቓል ሰባት እናሰፍሐ መጺኡ ኣሎ። ምስዚ ተኣሳሲሩ ገለ መሪሕነት እቲ ክልል ኣብቲ ጉዳይ ኢዶም ከም ዝሓወሱ ዘመልክቱ ዝተፈላለዩ መረዳእታታት ክርከቡ ምስ ጀመሩ ገሊኦም መሪሕነት ኣብ ቀይዲ ክውዕሉ ተገይሩ። ሎማዓንቲ ድማ ዝነበሮም ከለላ ሕጊ ክለዓል ተወሲኑ። ብመሰረት ካብ ዓቃብ ሕጊ ፌደራል ዝመጸና መረዳእታ ኣመሓዳሪ ዞባ መተከል ዝርከቦም መሪሕነት ኣብ ቀይዲ ውዒሎም ኣለዉ። እቲ ኣመሓዳሪ ሓላፍነት ብግቡእ ክፍጽም ብዘይምኽኣልን ንዝተፈጠረ ጸገም ብዘይምቁጽጻርን ብዝብል ሎሚ ንግሆ ዝተታሕዘሉ ኩነታት እዩ ዘሎ። ሁኔታ ነው ያለውና። ኣድጎ ኣምሳያ ኣቐዲሙ ኣቦ መንበር ገዛኢ ሰልፊ ናይቲ ክልል ብምዃን ብምኽትል ርእሰ ምምሕዳርነት ነቲ ክልል ዝመርሕ ዝነበረ እዩ። ኣቶ ሽፈራው ድማ ዳይሬክተር ትካል ቴክኖሎጂን ሳይንስን እቲ ክልል ኮይኑ ኣገልጊሉ ነይሩ። እቶም ዝተረፉ ክልተ ድማ ሰበ ስልጣን ናይቲ እቲ ቅትለት ዝተፈጸመሉ ዞባ መተከል ምዃኖም ተፈሊጡ። ኣቐዲሙ እውን ኣብ ዝለዓለ ጽፍሒ ፌደራላውን ክልላውን መንግስታት ሓላፍነት ዝነበሮም ሰበ ስልጣን ምስቲ ኣብቲ ዞባ ክፍጸም ዝጸንሐ ተኸታታሊ መጥቃዕትታት ብዝተሓሓዝ ኣብ ቀይዲ ምእታዎም ይዝከር። ነቲ ሕዚ ዘሎ ኩነታት ዝምልከት ካብ ቢቢሲ ሕቶ ዝቐረበሉ ሓላፊ ህዝባዊ ርክባት እቲ ክልል ኣቶ መለሰ፣ ኣብ ልዕሊ ነቲ መጥቃዕቲ ዝፈጸሙ ዕጡቓት ዝውሰድ ስጉምቲ ከም ዝቐጸለ ሓቢሩ። ሽፍታዎች እንግዲህ ትንኮሳ ከመፈጸም ወደ ኋላ ይላሉ። ሸፋቱ ትንኮያ ካብ ምፍጻም ዝዓርፉ ኣይኮኑን። ኣብዚ እዋን እዚ ኣብ ገለ ቦታታት ጥቕዓት ይፍጽሙ ኣለዉ። እንተኾነ ሰራዊት ምክልኻል ንጸጥታ እቲ ከባቢ ናብ ዝነበሮ ንምምላስን ዝፍጠሩ ጸገማት ንምቁጽጻርን ዝሓሸ ምድላው ይገብር ኣሎ። ክሳብ ሕጂ ግን ልዕሊ 300 ጸረ ሰላም ሓይልታት ተደምሲሶም ኣለዉ። ኣብቲ ውግእ ድማ ልዕሊ 270 ብረት ተማሪኹ ኣሎ። ኣብቲ ተግባር ተሳቲፎም ብዝብል ዝተጠርጠሩ ኣስታት 60 ሰባት እውን ተታሒዞም ልዕልና ሕጊ ናይ ምርግጋጽ ስራሕ ዝስርሓሉ ኣገባብ እዩ ዘሎ። የተደረገበት አግባብ ነው ያለው። ብ23 ታሕሳስ ኣብ ዞባ መተከል ወረዳ ቡለን በኩጂ ዝተባህለ ዓዲ ኣብ ወጋሕታ ብዕጡቓት ብዝተፈጸመ መጥቃዕቲ ዝተቐትሉ ሰባት ብዝሒ 207 ምዃኑን ስነ ስርዓት ቀብሮም እውን ኣብ ዝሓለፈ ሓሙስ ከም ዝተፈጸመን ተገሊጹ ነይሩ። ቢቢሲ ትግርኛ ትከታተሉ ኣለኹም። ናብ ሓፀርቲ ዜናታት ክንሰግር። ኣብ ኤርትራ ክሳብ ሕዚ እቲ ዝለዓለ መዓልታዊ መልከፍቲ ኮሮና ቫይረስ ተመዝጊቡ። ሚኒስትሪ ጥዕና ሎሚ ኣብ ዘውፅኦ ሓበሬታ 181 ዜጋታት እቲ ቫይረስ ተረኺቦም ኣሎ። ንሳቶም ኣብ ዞባታት ደቡብ፣ ጋሽ ባርካን ማእኸልን ኣብ ዝርከቡ መወሸቢ ማእኸላት ዝጸንሑን ተመላለስቲ ሕሙማትን ምዃኖም እውን እቲ ሓበሬታ ጠቒሱ። እቶም ዝበዝሑ ማለት 117 ኣብ መወሸቢ ማእኸላት ዞባ ደቡብ ዝጸንሑ እዮም። ብኻልእ ወገን 20 ኣብ ሆስፒታላት ዝጸንሑ ሓውዮም ተፋንዮም ኣለዉ። ክሳብ ሕዚ ቁጽሪ ዝተለኸፉ 1220 በጺሑ ኣሎ። መንግስቲ ዩጋንዳ ኣብ ልዕሊ ደገፍቲ ተቃወምቲ ሰልፍታት ዝመስረቶ ክሲ ከቋርጾ ክኢላታት ሰብኣዊ መሰላት ሕቡራት ሃገራት ተማሓጺኖም። ቅድሚ እቲ ኣብ ዝመጽእ ወርሒ ዝካየድ ፕሬዝዳንታዊ ምርጫ ኣብ ዝነበረ ጎስጓስ ሓይልታት ጸጥታ መጠኑ ዝሓለፈ ሓይሊ ከም ዝተጠቀሙ እቶም ክኢላታት ጠቒሶም። ቀንዲ ተቃዋሚ መራሒ ቦቢ ዋይን ኣብ ዝሓለፈ ሰንበት ካብ ሓለውቱ ብናይ ፖሊስ መኪና ተረጊጹ ምቕታሉ ከሲሱ ኣሎ። ኣብ ብሪጣንያ ዛጊድ እቲ ዝለዓለ መጠን መዓልታዊ መልከፍቲ ኮሮና ቫይረስ ተመዝጊቡ። መንግስቲ ኣብ ዘውፅኦ ሓበሬታ ሎሚ ሰሉስ ጥራይ 53,135 ሰባት እቲ ቫይረስ ከም ዝተረኸቦም ኣፍሊጡ። ብዘይካዚ 414 ሰባት በቲ ቫይረስ ሞይቶም ኣለዉ። ትማሊ እውን 357 ሰባት ክሞቱ እንከለዉ ልዕሊ 41,000 ምልካፎም ይዝከር። ኣብ ሃገረ ክሮኤሽያ ዘጋጠመ ሓያል ምንቅጥቃጥ መሬት ብውሕድ ሓንቲ ቆልዓ ክትቕተል እንከላ ብዙሓት ካልኦት ቆሲሎም። እቲ 6.4 ዝዓቐኑ ኣብ ማእኸላይ ዞባ እታ ሃገር ዘጋጠመ ምንቅጥቃጥ ከቢድ ዕንወት ኣውሪዱ ምህላው ጸብጻባት ካብቲ ሃገር ሓቢሮም። ናብ ዝቕጽሉ ትሕዝቶታት ክንሰግር፣ ኣብ ዝሓለፈ ዓርቢ ዝዓረፉ ምሁር ታሪኽን ነባር ኣባል ባይቶ ሃገራዊ ባይቶ ኢትዮጵያን ዶክተር ኣድሃና ሃይለ ኣድሃና ስርዓተ ቀብሮም ተፈጺሙ ኣሎ። ዶክተር ኣድሃና ብምኽንያት መንሽሮ ላልሽ ማለት ካንሰር ጣፍያ ህይወቶም ከም ዝሓለፈ ቢቢሲ ካብ ኣባላት ስድራ ኣረጋጊጹ እዩ። ምስ ወዶም ብሩክ ኣድሃና ዝገበርናዮ ቃለ መሕትት እንሆ። ዶክተር ኣድሃና ኣብ ደቡብ ትግራይ መኾኒ ቦየ ገራርሳ ዝበሃል ቦታ ብ1943 ዓመተ ምህረት እዩ ተወሊዱ። ንዝሓለፉ 10 ሰሙናት ዳርጋ 3 ወርሒ ዝኸውን ናይ ፓንክሪያስ ካንሰር ተረኺብዎ ኣብ ሕክምና እዩ ነይሩ። ኣብ ጥቁር ኣንበሳ ናይ ካንሰር ሴንተር ፎሎ ኣፕ ይገብር ነይሩ። ኬሞቴራፒ እውን ጀሚሩ ነይሩ ናብ ሓደ 9 ሰሙናት። ካብኡ ዳሕራይ ግን ካብ ዝሓለፈ 10 መዓልትታት ንድሕሪት ያው እቲ ኬሞ እውን ምውሳድ ዓቕሙ እውን ስለ ዘይከኣለ ናብ ሆስፒታላይዝድ ኮይኑ ነይሩ ማለት እዩ። ሕክምና እንዳወሰደ እንዳሃለወ ብዓርቢ ንግሆ 11 ሰዓት ብናይ ኢትዮጵያ ኣቆፃፅራ ሞይቱ ኣሎ ማለት እዩ። እቲ ቀብሪ እውን ምስቲ ዘሎ ኩነታት ሕዚ ስድራ ቤት ካብ ገጠር ንኡ ዝመፅሉ ኩነታት እውን ምቹው ስለ ዘይኮነ ካብ መቐለ እውን ከምኡ ኣብዚ ኣዲስ ኣበባ ኣብ የካ ክፍለ ከተማ ሚሊኒየም ፓርክ ኣብ ዝበሃል ቀብሪ እውን ጌርና ኣለና ማለት እዩ። ኣድሃና ንዝሓለፈ ዓመታት ኣብ ናይ ኤቲስት ላይፍ እግዚኣብሔር የለን ዝብል ዓይነት ኣመላኽታ እውን ዝነበሮ እዩ ነይሩ። ሶ ኣብ መጨረሻ ግዜያት ቅድሚ ምሟቱ ክልተ ሰሙናት ኣቢሉ እግዚኣብሔር ሰማይን ምድርን ከም ዝፈጠረ ኣሚኑ ዝሞተን ካብኡ ዳሕራይ ናቱ እውን ላስት ዊሽ እዩ ነይሩ። ከምዚ ዓይነት ዕድላት ተሃልዩ እዚ ንገሩለይ። ክሳብ ሕዚ እግዚኣብሄር የለን ዝበልኩኹም ሰባት ብምልኦም እግዚኣብሄር ምህላዩ ይመስከረለይ ኢሉ። ብዚ መንገዲ ዝመሃርኩኹም ሰባት እውን ይቅርታ በለለይ ኢሉ ተዛሪቡኒ እዩ። ከም ኣቦ ከመይ ትገልጾም ንዶክተር ኣድሃና ሃይለ? ኣድሃና ምሳይ ብስም ተፀዋዒና ኣይንፈልጥን። እቲ ዝዓረፈላ ግዜ እውን ብሓደ ኢና ነርና። ኣነ ዝሓደርኩ ዝነበርኩ ምስኡ ዓርከይ ብዝብል ተርም ኢና ንፀዋዋዕ ነርና። ካብ ውላድ ሓሊፉ ከም ዓርኪ ኢና ነርና። ንስድራ ቤት እውን ከምኡ እዩ ዝቐርብ። ፅዕንቶ ኣይፈጥርን። ብጣዕሚ ዲሞክራት እዩ። ብዙሕ እዩ ዘንብብ። ኣድሃና ዘውረሰና ሓፍቲ የለን፣ ግን እውቀትን ዓርስኻ ክኢልካ ዓርሰ እምነት ክህልወና፣ መንበባይ ክንኸውን፣ ተኣመንቲ ክንኸውን፣ ንሃገር ኣገልገልቲ ክንኸውን፣ እሱ እውን ከምኡ ኮይኑ እዩ ሓሊፉ። ንዓዲ ንሃገር መስዋእትነት ምኽፋል ክሳብ ዘድልዮ ግዜ ምኽፋል ዝብል ዓይነት ናይ ፕሪንስፕል ሰብ እዩ ነይሩ። ብሓቂ ከም ሃገር እውን ሉዝ ኢና ጌርናዮ፣ ከምዚ ኢና ንገልጾ። ኣብ ኩነታት ናይታ ሃገር ምስቲ ኣብ ቀረባ እዋናት ዝነበረ ኩነታት ብዝተሓሓዝ ከ እንታይ ዓይነት ኣመለኻኽታ ነይርዎም? ከም ፍታሕ እውን ክኸውን ዝኽእል ምናልባት ዝብህግዎን ዘእንፍትዎን ነገራት ከ ይነብር ዶ ይኸውን? ዝሓለፋ ልዕሊ 3 ወርሒ ዝኸውን ኣብ ዕረፍቲ እዩ ነይሩ። ፓርላማ እውን ቅድሚ ምኽፋቱ ኦልሬዲ ኣብ ሕክምና ዝነበረሉ ኩነታት እዩ ነይሩ። ሶ መሊኡ ናብ ስራሕ እውን ዝኸደሉ ኩነታት ኣይነበረን። ግን ከም ፕሪንስፕል ኣድሃና ፍታሕ ብጦርነት ክመፅእ ኣለዎ ዝብል ኣቋም ፈፂሙ ኣይነበሮን ክሳብ መጨረሻ። እንዲያውም እቲ ኩነታት እውን ዝተፈጠረ ብጣዕሚ ካብ ዝጓሃየሉን ካብ ዝሓዘነሉን ኩነታት እዮም ነይሮም። ነገራት ብዲስከሽን ክፍትሑ ከም ዘለዎም ደጋጊሙ ዝገልፀሉ ኩነታት ነይሩ። ናይ ዩኒቨርሲቲ ናይ ሂስትሪ መምህር እንዳሃለወ ኣብ ዝነበረሉ ገዛ ነዊሕ ግዜ ኣብኡ እዩ ዝነብር ነይሩ። ኣንፎርቹኔትሊ ብቲ ኩነታት ያው ካብቲ ገዛ እውን ምውፃእ ገጢምዎ ነይሩ። ግን ዋላ ካብ ገዛ እውን ምስ ወፀ ዘማረረሉ ኩነታት ኣይነበረን። ተዓጊሱ ኣብታ ጥዕንኡ ኣብ ስድራ ቤት ተፀጊዑ እዩ ሓሊፉ። ያው ንኣና ይሕዝነና እዩ። ከምዚ ዓይነት ነገር እውን በደል በፂሕዎ ዓዲ ከም ዓዲ ክትቕፅል ከም ዘለዋ ፅኑዕ ኣቋም ዝነበሮ ጠንካራ ኣቦ እዩ ነይሩ ማለት እዩ። ኣብ መወዳእታ ምናልባት ብዛዕባ ዶክተር ኣድሃና ሃይለ ትብሎ ነገር እንተ ደኣ ሃልዩ እቲ ዕድል ክህበካ። ኣድሃና ክሳብታ ዝሞተላ ግዜ ናይ ባዕለይ ዝብሎ ንብረት ቅርሺ ዘይነበሮ ሰብ እዩ ነይሩ። ግን ሓንቲ ዘሕዘነቶ ነገር ያው ንነዊሕ ግዜ ብፖዚሽን ዘይረኸቦ ገዛ ናይ መንግስቲ ዝነበረሉ፣ በዓልቲ ገዝኡ ጡረተኛ እውን ኣይኮንትን፣ ጡረታ እውን ኣይተገበረሉን። ካብኡ እውን ምፍንቃል ገዛ ምስ መጾ ሓዚኑ እዩ ከይዱ። ሶ ዝምልከቶም ናይ መንግስቲ ኣካላት እዚ ጉዳይ እዚ ኣጻርዮም መፍትሒ ዝህብሉ ኩነታት ተዝመቻቸው ጽቡቕ እዩ ይብል። የቐንየለይ። ብጣዕሚ የመስግን ብሩክ። ኣሜሪካ ነቲ ብኩባንያታት ፋይዘርን ባዮኤንቴክን ዝፈረየ ክታበት ኮሮና ቫይረስ ንዜጋታታ ምኽታብ ካብ እትጅምር ሳልሳይ ሰሙን ሒዛ ኣላ። ኣብታ ሃገር ዝርከቡ ኢትዮጵያውያን ሰብ ሙያ ጥዕናን ቀዳምነት ዝወሃቦም ሰባት እውን ይኽተቡ ኣለዉ። ኣብ ፊላደልፊያ ዩኒቨርሲቲ ሆስፒታል ቶማስ ጀፈርሰን በዓል ሙያ ሕክምና ዝኾነ ዶክተር ፍጹም ሃይለማርያም ሓደ ካብቶም ዝተኸተቡ እዩ። ብዛዕባ እቲ ክታበት ዝስዕብ ሓጺር መልእኽቲ የሕልፍ። ይሄ በሽታ ከመጣ ጀምሮ የታመሙትንም የሞቱትንም እቲ ሕማም ካብ ዝመጽእ ናብዚ ዝሓመሙን ዝሞቱን ሰባት ዘስዓቦ ጸገምን ብቐረባ ምርኣይ ክኢለ እየ። ክታበት ክሳብ ዝመጽእ እናተጸበኹ ነይረ። ንምውሳን ጸገም ኣይነበረንን። ካብዚ ብዝሓለፈ ድማ እቲ ክታበት ዝሓለፎ ከይዲ ጽንዓትን ምርምርን ብቐረባ ንምክትታል ክኢለ እየ። ብምንታይ ደረጃ ከም ዝሓለፈ፣ ውጽኢታውን ውሑስን ምዃኑን ጽቡቕ መረዳእታ ኣለኒ። ዘጸግም ውሳኔ ኣይነበረን። ከም ኩሉ ዓይነት ክታበት እዩ። ዝተፈለየ ነገር የብሉን። ዝተፈላለየ ክታበት ዝወስዱ ሰባት ይፈልጥዎ እዮም። እቶም ዘለዉ መረዳእታታት ኩሉ ሰብ ቀሪቡ እንተዝርእዮም እቲ ክታበት ውሑስ ከም ዝኾነን ጸገም ከም ዘይብሉን ካብቶም ዘለዉ ካልኦት ክታበታት እውን ውጽኢታዊ ከም ዝኾነ ካብ ካልኦት ክታበታት ዝተፈለየ ጎናዊ ሳዕቤን ከም ዘይብሉን መረዳእታ ስለ ዘለኒ ንዓይ ኣጸጋሚ ኣይነበረን። ኮይኑ ግና ኣብ መብዛሕትኡ ሕብረተሰብ ናተይ ቤተሰብ ሓዊሱ ነቲ ክታበት ንምውሳድ ዝስከፉ ኣለዉ። ነዚ ብዝኽእሎ ንሰባት ንምርዳእ ይፍትን እየ። ድሕሪ 3 4 ኣዋርሕ ናብ ሃገርናን ሃገራት ኣፍሪቃን ክበጽሕ ይኸውን። ነዚ ተስፋ ጌርና ነቲ ሕዚ እንገብሮ ዘለና ጥንቃቐ እናገበርና ምቕጻል እዩ። ወላ ክታበት እውን እንተመጸ ዝበዝሕ ሰብ ክሳብ ዝኽተብ እቶም ሕዚ እንገብሮም ዘለና ዝቋረጹ ኣይኮኑን። አሁን የምናደርጋቸው ነገሮች የሚቋረጡ አይደሉም። ምስ ኣወሃዲ መደባት ሃይሉ ሳህለ፣ ክኢላ ቴክኒክ ኦስካር ቦንጋ፣ ምሳኹም ዘምሰኹ ኣክሊሉ ጸጋይ። ጽባሕ ክንራኸብ ኢና። ሰላም፣ ደሓን ሕደሩ።